ሰላም ክብራት ተኸታተልቲ ቻነልኩም ቻነል ህዝቢ ሲኔማ ሰመረ ከመይ ኣለኹም ንሕጂ ድማ ታሪክ ህይወት ንጉስ ቲክቶክ እናተባህለ ዝግለጽ ካቢሌም ዝድስስ ትሕዝቶ ኢና ሒዝናልኩም መጺና ዘለና ክሳብ ፍጻመ ብጽሞና ክትከታተሉና እናዓደምኩ ናብቲ መደብ የስክረኩም ሰናይ ምክትታል ሲኔማ ሰመረ كابيزي حينا للنبي فلتت حقوز دستا سحاب سنيت رفتا نفسد النهار سينما سمري عب سينما سمري قطعو زنك نوري وحاما وميدي دراما ملالا وزاتا سبورت في الميتا ሓደ ካብቶም ኣብዚ ግዜ እዚ ኣዝዩ ጉንዝና ረኺቡ ዘሎ መንእሰይ እዩ ንሱ ኣብ ቲክቶክ ብዘቕርቦ መስሓቃት ቪድዮታት እዩ ዝፍለጥ ኣብዚ ሓፅር ግዜ እውን ብዙሓት ሰዓብቲ ከጥሪ ክኢሉ እዩ ኣብ ማሕበራዊ መራኸቢ እውን ካብቶም ኣብ ሓፅር ግዜ ዕቤት ዘርአይ ሰባት እውን ተባሂሉ ይፍለጥ እዩ ኣብ ዓለም ብብዝሒ ሰዓብቱ ኣብ ካልኣይ ደረጃ እዩ ዝስራዕ 200 ሚልዮን ሰዓብቲ ኣብ ቲክቶክ ክህልዎን ከለዉ ኣብ ኢንስታግራም እውን 76 ሚልዮን ሰዓብቲ ኣለውዎ በዚ ምኽንያት ድማ ኣብ ዓለም ካብቶም ኣለዉ ዝበሃሉ ፍሉጣት ሰባት ክኸውን በቂዑ ካቢሌም ቅድሚ ኮሮና ምእታው ቅድሚ 2 ዓመታት ከም ወይተር ከም ካልኣይ ስርሑ ከዓ ከም ተራ ናይ ፋብሪካ ሰራሕተኛ እዩ ተቆፂሩ ዝሰርሕ ነይሩ ካብ ክልቲኡ ስርሑ ከዓ ኣብ ወርሒ ካብ $100 ዘይበዝሕ ኣታዊዩ ዝረክብ ነይሩ ቅድሚ 20 ዓመታት ህይወት ካቢሌም ከመይ ነይሩ ይኸውን ቅድሚ 20 ዓመታት ወለዲ ካቢሌም ኣብ ሰኔጋል ናብራ ስለ ዝኸበዶም ናብራ ንምቕያር ናብ ስደት ዓዲ ጣልያን ሚላን ኣምሪሖም ኣብ ስደት ግን ናብራ ከምቲ ዝተጸበይዎን ዝሓሰብዎን ክኾነሎም ኣይከኣለን ዓዲ ጣልያን ምስ ኣተዉ መሊሱ ደኣ ናብራ ኸበዶም ካቢሌም ከም መንእሰይ እውን ኩሉ ዘይብሉ መንእሰይ ነይሩ እዚ ማለት ገንዘብን ትምህርትን ኣይነበሮን ኣብ ርእሲ እውን ዳይሬክት ሲክ ስለ ዝነበረ ማለት ኤሪሲክ ስለ ዝነበረ ናይ ምንባብ ፀገም ነይርዎ እዩ ብሰንኪ ሕማም ከዓ ኣብ ዝተፈላለየ ጉዕዞ ትምህርቱ ክሳብ ካብ ኮሌጅ ተሰጊጉ እዩ ብድሕሪ እዚ ወይተርን ናይ ፋብሪካ ስራሕን ክልተ ስራሕ እናባራረየ ብድሆታት ህይወት ከሰንፍ ሓቂኑ ኮቪድ-19 ምስ መፀ ግን ዝሰርሖ ሲኢኑ ኣብ ገዛዩ ክሕልፎ ተገዲዱ ምኽንያቱ ብሰንኪ መምርሒታት ኮቪድ ክልቲኡ ስርሑ ስለ ዝተዓፅወ ኮይኑ ግን ካብ ንእስነቱ ሰባት ፍሽኽ ናይ ምባል ምስሓቅ ምዝንጋዕ ድልየት ነይርዎ ናይ ወትሩ ሕልሙ ድማ ነይሩ ነዚ ክገብር ግን መሳርሒ ኣይነበሮን ገንዘብ እውን ኣይነበሮን እዚ ግን ሓሳብ ልቡ ካብ ምፍጻም ኣይዓገቶን ስለዚ ካቢ ነዚ ንኽገብር ቪድዮታት እናሰርሐ ኣብ ማሕበራዊ መራኸቢታት ክዝርግሕ ጀሚሩ እዚዩ ከዓ ንኻቢ እምነ ኩርናዕ ነጥበ መቐይሮ ህይወቱ ኮይኑ ኣብ ዝለዓለን ዝበረኸን ደረጃ ኣብፂሕዎ ቪድዮታቱ ከዓ ኣዝዮም ቀለልቲ ኮይኖም ብዘይ ዘረባ ብምልክት ጥራዩ ዘዳልዎም ዝነበረ ፈጠራታቱ ከዓ ቀለልትን መስሓቃትን ፈጠራታት እዮም ዝነበሩ ኣብቲ ቪድዮታት ዝጥቀመሉ ነገራት ከዓ ሰባት ንዝጥቀሙሎም ዝተሓላለኹ ነገራት ብቐሊል መንገዲ ምርኣዩ ቪድዮታትካ ስለምንታዮም ህቡባት ወይ ተፈተውቲ ዝኾኑ ተባሂሉ ምስተሓተተ ካቢ ቪድዮታተይ ቀለልትን ፎኮስትን እዮም እዚ ኸኣዩ ቀንዲ ምስጢሮም ሽሑሮም ብምባል እዩ መሊሱም እታ ቀዳመይቲ ካቢ ዝሰርሓ ቪድዮ ክልተ ሰባት ጥራዮም ርኦምሉ ንሳቶም ከዓ ኣቦኡን ጎረቤቱን እዮም ኣብ ሓደ ወርሒ ድማ 9 ቪውስን 2 ሳብስክራይብን ረኺበ ይብል ካቢሌም ክዝክር ከሎ እንተኾነ እዚ ኣጋጣሚ መመሊሱ ክሐይሎ እምበር ካብ ሕልሙ ከኣልዮስ ኣይተራእየን
ኣይኮነን ብሓያል ናሃር እውን ስራሓቱ መመሊስ ወሰኸሉ ብዙሓት ቪድዮታት እውን ክሰርሕ ክኢሉ ምኽንያቱ ንስዩ ሕልሙ ዘግህዶ ዘሎ ኮይኑ ስለ ዝተሰምዖ ማለት እዩ ናይ ብሓቂ ኸኣ ንስዩ ኣክሂድሉ ኣብ ሕልሙ ንኽበጽሕ ዝዕንቅጾ ነገር ከም ዘየለ ንኸርኢ ኸኣ ደጋጊሙ ቪድዮታት ብምስራሕ ፈቲኑ ኣብቲ ቪድዮታቱ ኣይዛረብኒዩ ኮይኑ ግን በቲ ዝገብሮ ምንቅስቓስ ኩሎም ሰባት ክስሕቁን ክዘናግዑን ጀመሩ ብዙሕ ሰብ ቀሊል ስለ ዝኾነ ክስሕቀሉ ላይክ ክገብረሉ ሼር ክገብረሉ ጀሚሩ እዚ ኸኣ ኣብ ኩሉ ዓለም ቋንቋ ከይዓጠጦ ማለት እዩ ብስምዒታት ዝስራሕ ዓይነት ብምልክታት ይሰርሕ ስለ ዝነበረ ኩሉ ሰብ ክርድኦን ክስሕቀሉን ጀሚሩ ፊሊፒናውያን ቻይናውያን ኤርትራውያን ኢትዮጵያውያን ኣፍሪካውያን ኤስያውያን ኣሜሪካውያን ኩሎም ብዘያፈላላይ ብሓደ ስምዒት ክስሕቁ ጀሚሮም ካቢሌም ከዓ ኣብዚ ግዜ እዚ ሕልሙ ክነብሮ ጀሚሩ ምኽንያቱ ሕልሙ ንሰፍሽኽ ምባል ስለ ዝኾነ ንሕልምኻ ትነብር እንተደኣ ኾንካ ምስኡ እውን እቲ ትደልዮ ገንዘብ ሃብቲ ዝና ክብሪ ክመጽእ ምዃኑ ዘርኣየና ሓደ ኣብነት እዩ ቪድዮታቱ ኩሉ ሰብ እዩ ዝርድኦም ይዘናግዓሎም ድማ ምኽንያቱ ኣዝዮም ክበዝሑ ጀሚሮም ብዙሓት ሰዓብቲ ከየጥረየ ዝቖፀሮ ማናጀር እውን ነይርዎ እዚ ማናጀር ከዓ ገና 1,000 ጥራይ ሰዓብቲ ከለውዎ ንስኻ ኮኸብ ክትከውን ኢኻ ይብሎ ነይሩ ንካቢሌም ነቲ ማናጀር ኩሉ ነገር ይረኣዮ ነይሩ ብኸምዚ ድማ ኣብ ሓፂር ግዜ 200 ሚልዮን ሰዓብቲ ክገብር ከሎ ኣብ ኢንስታግራም ድማ ክሳብ 76 ሚልዮን ሰዓብቲ ብምግባር ዝቐልጠፈ ዕቤት ዘርኣየ ተባሂሉ ኣብ ዓለም ክብረ ወሰን ሰይሩ በዚ ድማ ገንዘብ ክረክብ ከሎ ኣብ ሓፂር ግዜ ኸኣ ሃብታም ፍሉጥ በዓል ዝና ክኸውን ክኢሉ ካብዚ ዝነቐለ ድማ ንዝተፈላለያ ዓበይቲ ትካላት ዓለም ስራሓተን ከዋዕዋዓለንን ጽቡቕ እቶት እውን ክረኽባ በቂዐን ብፍላይ ድማ ቀንዲ ኣምባሳደር ናይቲ ኣብ 1920ታት ዝተመስረተ ዓብዪ ናይ ክዳውንትን ኣቑሑትን ካምፓኒ ሁጎ ቦስ ቀዳማይ ኣምባሳደር ኮይኑ ተሸሙ እቲ ካምፓኒ ድማ ንዓመት ከባቢ ሚልዮናት እናኸፈሎ ንሱን ስድሩኡን ጥጡሕን ምቾት ዘለዎን ናብራ ክነብሩ ጀመሩ ንሱ ንሚልዮናት ምኽንያት ሰሓቅ ኮይኑ ብኸምዚ ኸኣ ኣብ ዓበይቲ ትካላት ክዕደም ጀመረ ምስ ዓበይቲ ደረፍቲ ተዋሳእቲ ሰበስልጣን እውን ክረአ ጀሚሩ ክብርቲ መኪና ክዝውር ጀሚሩ ኣብ ኣዝዩ ክቡር ገዛ እውን ክቕመጥ ጀሚሩ ዓበይቲ ጸለውቲ ሰባት ከዓ ክረኽብዎን ምስኡ ግዜ ከሕልፉን ጀመሩ እቲ ክትገብሮ ትደሊ ብዘይ ጽልዋ ናይ ሰባት ግበሮ ምኽንያቱ ንሰባት እዚ ክገብር ደልየ ከምዚ ክኸውን ደልየ እንተኢልካዮም ኣይከውንኒ ክብሉኻ እውን ይኽእሉ እዮም ምኽንያቱ እቲ ሕልምኻ ንዕኦም ኣይከውንኒዩ ንስኻ ግን እዚ ኩሉ ከይገደሰካ ግበሮ ንስኻ እተሓልሞ ነገራት ክገብሮ ይኽእል ትብሎ ነገራት ብዘይ ይጽንሓለይ ጥራይ ግበሮ እቲ ዘይከኣል ዝበሃል ነገር ነቶም ኣይንኽእልኒና ዝብሉ ጥራይ ግደፈሎም ንስኻ እቲ ትኽእሎ ኩሉ ጥራይ ግበሮ ይብለና ሓያል ጸላዊ ናይ ማሕበራዊ መራኸቢ ካቢሌም ካቢ በዚ ውፅኢት ብዙሕ ከይተጨነቐ ብዙሕ ቪድዮታት ምስራሕ ቀጸለ ንላግፅን መዘናግዕን ኢሉ ቪድዮታት ብምስራሕ ኣብ ቲክቶክ ዝፍንዎ ዝነበረ ቀስ ብቐስ ብዙሓት ተዓዘብቲ ከጥሪ ኸኣለ ኣብ ቪድዮታቱ ብዘይ ምዝራብ ብምንቅስቓስ ጥራይ ሓሳባቱ ክገልጽ ጀመረ እዚ ኸኣ ካብቲ ቅድሚ ሕጂ ዝረኣዩ ዝነበሩ ናይ ቲክቶክ ቪድዮታት ፍልይ ዝበለ ይገብሮ ከም ካልኦት ጀመርቲ ቲክቶከራት መጠን ሙዚቃ ብምስናይ ክስዕስዕ ዘርኢ ቪድዮታት ኣየርኣየን ተንቀሳቐስቲ ምስልታቱ ወይ ከዓ ቪድዮታቱ ርኢኻ ዝርድኡኻ መስሓቕን ድማ ነበሩ ካቢ ብዙሓት ሰዓብቲ
ካብ ዝተፈላለያ ሃገራት ክረክብ ከኣለ ሰባት ነተን ፍርያቱ ክቀባበሉለንን ክዘናግዑለንን ጀመሩ። ቀለልቲ ቪድዮታት እዮም ግን ከኣ ኣስሓቕቲ ሕጂ 1000 ሰዓብቲ በፂሖምሉ ኣለዉ። ካቢ ኣሌክሳንደር ሪጆ ዝበሃል ማናጀር ረኸበ። ካቢ ኣካያዲ ስራሕ ሂደሊ ኣብ ዝነበረሉ እዋን ንኣሌክሳንደር ማናጀር ክኾነሉ ብኢንስተግራም መልእኽቲ ሰደደሉ። ኣሌክሳንደር ከዓ ነቲ ጠለብ ኣይነፀጎን። ክልቲኦም ከዓ ተሓጋጊዞም ክሰርሑ ጀመሩ። እዚ ወዲ 22 ዓመት ሰኔጋላዊ ስደተኛ ኣዝዩ ሃብታምን ወናኒ ምዕሩግ ህይወትን እናኾነ መፀ። ተራእዩ ብዘይፈልጥ ቁልጡፍ ለውጢ ካቢ ኣዝዩ ህቡብ መስሓቕን ተፈታውን ክኸውን በቂዑ። ንሱ ኣብ ብዙሕ ናይ ፊልም ፌስቲቫላትን ስፖርታዊ ፀወታታትን ናይ ክብሪ ጋሻ ብምዃን ተዓዲሙ ምስ ብዙሓት ፍሉጣት ሰባት ክራኸብ ዕድል ረኺቡ እዩ። ብሓፂሩ ኣብዚ ግዜ ኣዝዩ ብሉፅ ዝበሃል ህይወት ከሕልፍ በቂዑ። ኣብ ዝሓለፈ ወርሒ ነሓሰ ምስ ድሪም 11 እትበሃል ናይ ህንዲ ፋንታዚ ስፖርት መፃወቲ ፕላትፎርም ሓድሽ ውዕል ፈሪሙሎ። ድሪም 11 ኣብ ሃገረ ህንዲ ኣዝዩ ህቡብ ዝኾነ ንክርኬት ሓዊስካ ዝተፈላለየ ዓይነት ስፖርትታት ትፃወተሉን ትሽለመሉን ፍቱው ናይ ስኮሜሳ ፀወታ እዩ። ድሪም 11 ኣብ ናይ ትዊተር ገጻ ንካቢ ከም መወዓውዒ ድሕሪ ምስፋራ ብዙሓት ሰባት ክቀባበሉሉ ተራእዩ። እቲ ጽሑፍ ንኣእምሮኻ ንጥዑይ ነገር እንተተጠቂምካሉ ህይወት ቀላል እያ ሓቀይ እንዴ ዝብል ነበረ። ብዙሓት ህንዳውያን ደገፍቲ ንካቢ ብምርኣዮም ሓጎሶም እናገለጹ ይርከቡ። ካቢ ምዛይራን ውጪ እትበሃል ካብ ሲሲሊ ሳያካ ዝመጽት ጓል 19 ዓመት ዓርኩ ጽቡቕ ግዜ ይሕልፍ ከም ዘለዩ ዝዝረብ። ዛይራ ካብ እንግሊዛውያን ስድራ እትውለድ መቕለልቲ ጓል ምዃና እዩ ዝንገረላ። ንሳ ኣብ ማሕበራዊ መራኸቢታት ብፍላይ ከዓ ኣብ ኢንስታግራም እትፍለጥ ኣዝያ ጸላዊትን መልክዕትን ጓል እያ። ምስ ካቢ ዕርክነት ድሕሪ ምጅማራ ከዓ ተፈላጥነታ ኣዝዩ ከም ዝዓበየ እዩ ዝሕበር። ተጠቀምቲ ኢንተርነት ብፍላይ ድማ ኣብ ሶሻል ሚድያ ዝግደሱ ሰባት ዓርኪ ካቢ መንያ ብምባል ካብኣ ሓሊፎም ንስድራኣ እውን ክፈልጡ ብምኽኣሎም ኣዝያ ህብብቲ ሰብ ክትከውን በቂዓላ። ሓደ ግዜ ኢጣልያዊት ብዝብል ኣርእስቲ ሓንቲ ስእሊ ዘርጊሑ ነይሩ። እዛ ስእሊ ኣብ ማሕበራዊ መራኸቢታት ብብዝሒ ኣዒንቲ ብዙሓት ሰባት ክትስሕብ ክኢላ ነይራ። ዛይራ እውን በዛ ስእሊ ተሓጊዛ ኣቓልቦ ብዙሓት ሰባት ክትስሕብ ክኢላ። ክልቲኦም ፍቑራት ክሳብ ሕጂ እኳ ኣይመርዓው ዳ እምበር ኣዝዮም ከም ዝፋቐሩ እዩ ዝግለጽ። ነቲ ኣዚኻ ትደልዮ ነገር ከተቋርጾ የብልካን ክትቅጽሎ ጥራይ ዘለካ። ደቂ ሰባት ኣብ ህይወትካ ክጸልውኻ ዕድል ክትቦም የብልካን። ንኣብነት ኣነ ከምዚኣ ክሰርሕ ሓሲበ ኣለኹ እንተ ደኣይልካዮም እሞ ኸኣ ንሶም ክሰርሕዋ እንተዘይክኢሎም ግደፎ በጃኻ ረሳዓዮ እዮም ዝብሉኻ። ምኽንያቱ ንሶም ኣይክእላን ኢሎም እዮም ዝሓስቡ። ንሶም ኣይክእልዋን ማለት ግን ንስኻ ኣይትኽእሎን ኢኻ ማለት ኣይኮነን። ስለዚ ኪንዮ ሰባት ዝሓስብዎ ክትሰርሕን ክትምርሽን ጥራዩ ዘለካ ዳሓር ክትዕወተሉ ኢኻ ይብል ካቢ ብዛዕባ ህይወቱ ክገልጽ እንከሎ። ካብ ዝተጓናጸፎም ዓወታት ጸላዊ ሶሻል ሚድያ ብምዃን ምስቶም ተውህቦ ዘለዎም ሰባት ኣብ ኣካዳሚ ኤጀንስ ተጸምቢሩ። ኣብ ዝተፈላለያ መጽሔታት ከም ኣብነታዊ ሰብ ኮይኑ ቀሪቡ። ኣብ ብዙሓት መወዓውዒታት ከም ተዋሳእን ኣላይን ኮይኑ ሰሪሑ። ኣብዚ እዋን እዚ ኸኣ ልዕሊ $500 ገንዘብ ክውንን በቂዑን ካልኦት ክብርታት ክውንን ክኢሉሎም። እዚ ዛንታ እዚ
ናይ ካቢሌም ዛንታ ጥራይ ኣይኮነን እንታይ ደኣ ናይ ኩሎም እቶም ኣይከውንዩ ዝብል ሓሳብ ፈንጢሶም ክኾነሎም ዝጽዕሩ ሰባት እሞ ዝተዓወቱ ናይዚኦም ዛንታዩ ካብዚኦም ክንመሃሮ ዘለና ነገር ሕልምኻ ንሰባት ኣይተካፍሎም ንሰባት ሕልምኻ እንተካፊልካዮም ክዕንቅፉኻዮም ተስፋ ክቑርጽኻዮም ስለዚ ሕልምኻ ንሰባት ኣይተካፍሎም ነቲ ሕልምኻ ጥራይ ክትገብሮ ጸዓር ባዕልኻ ግበሮም ዝኸበርኩም ተኸታተልትና ሎም ዝብልናዮ ትሕዝቶ እዚ ሰማዕኹምዎ ነይሩ በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም በቶም ካልኦት መደባትና ክትዘናግዑ ሰናይ ምንየትና እዩ Cinema Semerê